እስራኤል ኣብ 2014 ኣብ ወሽመጥ ቃዛ ዘካየደቶ ደብዳብ ታሪኻዊ ጌጋ ምንባሩ ተንተንቲ ኩነታት ዞባ ማእከላይ ምብራቕ ገሊጾም። ኣባል ሃገራት ኪዳን ሰሜን ኣትላንቲክ ኔቶ ናይ ኣንጻር ሳብማሪን ወተሃደራዊ ልምምድ የካይዳ ኣለዋ። ዝርዝር ዜና። ኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ከም ተንቀሳቓሲ ኣምባሳደር ኣብ ንግስነት ኔዘርላንድስ ወረቐት ስርሑ ንንጉስ ዊልያም ኣሌክሳንደር ኣረኪቡ። ኣብቲ ናይ ምርካብ ስነ ስርዓት ኣምባሳደር ነጋሲ መልእኽቲ ሰናይ ምንዮት ፕሬዚደንት ኢሳያስ ኣፈወርቂ ንንጉስ ዊልያም ኣሌክሳንደርን ህዝቢ ኔዘርላንድስን ኣቕሪቦም። ኣምባሳደር ነጋሲ ኣስዒቡ፣ መንግስቲ ኤርትራ ምስ ኤውሮጳዊ ሕብረትን ኣባል ሃገራቱን ዝጸንሖ ዝምድና ዝያዳ ንምሕያልን ንምስፋሕን ዘለዎ ድሌት ድሕሪ ምግላጽ፣ ንህሉው ኩነታት ኤርትራን ዞባናን ዝምልከት መብርሂ ሂቡ። ንጉስ ዊልያም ኣሌክሳንደር ብወገኑ፣ ቅድሚ ንግስነት ምቕባሉ ኣብ ኤርትራ ኣብ ዝገበሮ ዑደት፣ ህዝቢ ኤርትራ ንናጽነቱን መሰሉን ንዘካየዶ ነዊሕ ቃልስን ዝኸፈሎ ዋጋን ክግንዘብ ከም ዝኸኣለ ብምጥቃስ፣ ንፕሬዚደንት ኢሳያስ ምሉእ ጥዕና፣ ንህዝቢ ኤርትራ ድማ ሰላምን ብልጽግናን ተመንዩ። ኣብ መወዳእታ ድማ ንጉስ ዊልያም ኣሌክሳንደር ንኣምባሳደር ነጋሲ ጽቡቕ ናይ ስራሕ እዋን ብምምናይ፣ ኣብ ንጥፈታቱ ናይ ዝምልከቶም ሰበ ስልጣንን ትካላትን ሃገሩ ምትሕብባር ከም ዘይፍለዮ ኣረጋጊጹሎም። ብኻልእ ወገን፣ ኣምባሳደር ነጋሲ ካሳ ኣብ ሚኒስትሪ ጉዳያት ወጻኢ ኔዘርላንድስ ምስ ዳይሬክተር ክፍሊ ትሕተ ሳህራ ኣፍሪቃ ሚስተር ሚካኤል ስቲቨን ካልኦትን ተራኺቡ፣ ብዛዕባ ጎበጣ ልኡላዊ መሬት ኤርትራ ብኢትዮጵያ፣ ኣብ ልዕሊ ኤርትራ ዝተስገደደ ዘይሕጋውን ዘይፍትሓውን እገዳን ብምስምስ ሰብኣዊ መሰላት ኣንጻር ኤርትራ ዝካየድ ዘሎ ጸለመን፣ ከምኡ እውን ንክልተኣውን ዞባውን ጉዳያት ብዝምልከት ከም ዝተመያየጠ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ዞባ ዓንሰባ ቅነ ተምሃሮ ብደረጃ ዞባ ራኢና ተማሂርና ብልጽግትን ምዕብልትን ኤርትራ ምህናጽ እዩ ኣብ ትሕቲ ዝብል ቴማ ኣብ ከተማ ከረን ካብ 27 ሚያዝያ ክሳብ 1 ጉንበት ብውዕዉዕ ኣገባብ ተቓኒዖም። ኣብቲ ካብ 11 ንኡሳን ዞባታት ዝተዋጽኡ ኣስታት 1400 ተምሃሮ፣ ልዕሊ 100 መምህራንን ልዕሊ 80 ኣለይትን ዝተሳተፍዎ መደብ፣ ዝተፈላለየ ስፖርታውን ባህላውን ውድድራትን መሰናድኦታትን ቀሪቦም። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊት ባህሊ፣ ስፖርትን ጥዕናን መምህር ነጃት ኣልኣሚን ኣብ ዘስምዓቶ ቃል፣ ቅነ ተምሃሮ ብቐንዱ ተወዳዳሪ መንእሰይ ብምኹስኳስ ስልጡን ወለዶ ንምህናጽ ዝዓለመ ምዃኑ ብምጥቃስ፣ ነዚ ኣብቲ ዞባ ንመበል 14 ዓመቱ ዝተኻየደ መደብ ዝያዳ ንምምዕባል ሕብረተሰብ ኣበርክትኡ ከዕዝዝ ተላብያ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ሓጎስ ኣድሓና ድማ፣ እቲ መደብ ህጻናትን መንእሰያትን ስነ ኣእምራውን ኣካላውን ብቕዓት ንኸጥርዩ ዝሕግዝ ድርብ ረብሓ ዘለዎን ምዃኑ ጠቒሱ፣ ሚኒስትሪ ትምህርቲ ኣብ ሃገራዊ ካሪክለም ሰሪዑ፣ ካብ መዋእለ ህጻናት ክሳብ ካልኣይ ደረጃን ልዕሊኡን ብዝለዓለ ደረጃ ይስራሓሉ ከም ዘሎ ሓቢሩ። ኣብ መወዳእታ፣ ንዕዉታት ብውልቅን ብደረጃ ቤት ትምህርትን ሽልማት ተዓዲሉ። ኣብያተ ጽሕፈት ሚኒስትሪ ትምህርቲ ኣብ ንኡሳን ዞባታት ባጽዕን ጊንዳዕን ዓቕሚ ተምሃሮ ማእከላይን ካልኣይን ደረጃ ንምፍታሽን ንምግምጋምን ዝሕግዝ ፈተና ሂቡ። ሱፐርቫይዘር ኣብያተ ትምህርትን ኣወሃሃዲ መደብ ፈተናን ኣብ ንኡስ ዞባ ባጽዕ መምህር ሱሌማን ጃብር ንኤሪና ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ናይ ማእከላይ ደረጃ ፈተና ንሳልሳይ ግዜ፣ ናይ ካልኣይ ደረጃ ድማ ንመጀመርያ ግዜ ከም ዝተዋህበ ጠቒሱ፣ ኣብ ክልቲኡ ደረጃታት ብጠቕላላ 1200 ተምሃሮ ከም ዝተሳተፉ ሓቢሮም። ሱፐርቫይዘር ኣብያተ ትምህርትን ኣወሃሃዲ መደብ ፈተናን ኣብ ንኡስ ዞባ ጊንዳዕ መምህር ተወልደ መብራህቱ ብግዲኡ፣ እቲ ናይ ሻምናይ ክፍሊ ፈተና ብደረጃ ንኡስ ዞባ፣ ናይ 11 ክፍሊ ፈተና ድማ ኣብ ሓንቲ ቤት ትምህርቲ ከም ዝተዋህበ ገሊጾም። ተምሃሮ ሻምናይ ክፍሊ ኣብ ዝሃብዎ ርእይቶ፣ ዝተዋህበ ገምገማዊ ፈተና ዓቕሞም ንምፍላጥ ዝሕግዝ ብምዃኑ ክድፍኣሉ ኣዘኻኺሮም። መባእታ ቤት ትምህርቲ ዓዲ በዛ ንኡስ ዞባ ዓረዛ ብምትሕብባር ኣብ ውሽጥን ወጻእን ዝርከቡ ተወለድቲ ብልዕሊ 800,000 ናቕፋ ሰለስተ ተወሰኽቲ መምሃሪ ክፍልታት ተሰሪሑላ። ሕጽረት ዝጸንሓ መምሃሪ ክፍልታት ንምፍዋስን ማእከላይ ደረጃ ንኽስርሓሎም ባይታ ንምጥጣሕን ነቲ ተበግሶ ዝወሰዱ ነበርቲ ዓዲ ጻንፋ፣ ዓዲ በዛ፣ ዝርቤን፣ እምባ ጉዳድን ደቂ ወራስን ተሪፉ ዘሎ ናውቲ ትምህርቲ ንምምላእ ይነጥፉ ከም ዘለዉ ሓቢሮም። ኣመሓዳሪ ምምሕዳር ከባቢ ዓዲ በዛ ኣቶ በረኸት ጋምባ ንኤሪና ኣብ ዝሃቦ ሓበሬታ፣ እቲ ዕማም ብምውህሃድ ኣመሓደርቲ ከባቢ፣ ኣነባበርቲ ዓድን ኮሚተ ወለድን ከም ተሰላሰለ ብምሕባር፣ ነበርቲ ናይተን ዓድታት ንዘርእይዎ ምትሕብባር ድሕሪ ምምስጋን፣ ናይ ማእከላይ ደረጃ ቤት ትምህርቲ ክትዋደደሎም ምምሕዳር ዞባ ደቡብ ምስ ሚኒስትሪ ትምህርቲ ብምርድዳእ ስጉምቲ ክወስድ ኣዘኻኺሮም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ዓረዛ መምህር ዑቕቡ መለስ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብተበግሶ ነበርቲ ኣብ ኣብያተ ትምህርቲ ዓዲ ጉልቲ፣ ዝባን ደብሪ፣ ዓራውቲ፣ ዓዲ በዛ፣ ዓዲ ቅምሾን ምላድ ማንታን ትሽዓተ ተወሰኽቲ ክፍልታት ከም ተሰርሓ ብምግላጽ፣ እዚ ተጠሪኑ ዘሎ ንቕሓት ዝገልጽ ምዃኑ ኣብሪሆም። ኣብ ንኡስ ዞባ ዓረዛ ቅድሚ ናጽነት ሰለስተ ጥራይ ዝነበራ ኣብያተ ትምህርቲ ኣብዚ እዋንዚ ሸሞንተ ናይ ቅድመ ትምህርቲ ዝርከበአን 38 ኣብያተ ትምህርቲ ክብ ከም ዝበላን ኣስታት 20,000 ተምሃሮ ይመሃሩ ከም ዘለውን ጸብጻብ ሚኒስትሪ ትምህርቲ የመልክት። ኣብ ንኡስ ዞባ ድገ ብሰንኪ ዝተፈላለዩ ሕጽረታት ተዳኺሙ ዝጸንሐ ስፖርታዊ ንጥፈታት ብምብርባር ስፖርታዊ ብቕዓት መንእሰያት ዝዓበየሉ ባይታ ንምፍጣር ዝዓለመ ዓውደ ዘተ ተኻይዱ። ኣብቲ ዓውደ ዘተ ንግዝያዊት ኮሚሽን ስፖርት ናይቲ ንኡስ ዞባ ወኪሉ ቃል ዘስምዐ ኣቶ ህንጻብ ወልዱ፣ ስፖርት ኪንዮ ምዝንጋዕ ዝኸይድ መሰረት ጥዕና ሕብረተሰብን መድረኽ ምትእኽኻብ መንእሰያትን ብምዃኑ ልዑል ኣተኩሮ ተዋሂብዎ ክስርሓሉ ከም ዝግባእ ጠቒሱ፣ ኣብቲ ንኡስ ዞባ ኮም ዝሰረቱ ስፖርታዊ ንጥፈታት ንምምዕባል ብውህደት ክስርሓሉ ኣዘኻኺሩ። ዕላማ ናይቲ ዓውደ ዘተ ንዝነበሩ ድኽመታት ብምልላይ ተተግበርቲ ስፖርታዊ ንጥፈታት ንምውዳብን ተሳታፍነት ሕብረተሰብ ዝድንፍዓሉ ባይታ ንምፍጣርን ምዃኑ ዝሓበረ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ብወገኑ፣ ኣመሓደርቲ ከባቢ ተሳትፎ ህዝቢ ኣብ ምሕያል ብዝለዓለ ክሰርሑ ኣተሓሳሲቡ። ኣባል ግዝያዊት ኮሚሽን ስፖርት ናይቲ ንኡስ ዞባ ኣቶ ዓብደላ ዑመር ብግዲኡ፣ ኣብዚ ግዜ እዚ ስፖርታዊ ንጥፈታት ንኡስ ዞባ ድገ ኣብ ኣብያተ ትምህርትን ሃገራዊ በዓላትን ጥራይ ተደሪቱ ብምህላዉ ብሰፊሑ ንምብርባሩን ንምምዕባሉን ተራ መላእ ሕብረተሰብ ክዓዝዝ ተላብዩ። ተሳተፍቲ ናይቲ ዓውደ ዘተ ብወገኖም ንምዕባለ ስፖርት ዝሕግዙ ሓሳባትን ርእይቶታትን ብምቕራብ፣ ፈደረሽናት ኣትሌቲክስን ኩዕሶ እግርን ከም ዝቖሙ ወኪል ኤሪና ሓቢሩ።